ሰላም ኩላትኩም ተኸታተልቲ ናይዛ ቻነል ሎማዓንቲ ድማ ብሓደ ኣዝዩ ኣገዳሲ ኣርእስቲ ንተምሃሮ ቋንቋ እንግሊሽ ሒዘ መጽ ኣለኹ ንሱ ድማ ከምዚ ንሪኦ ዘለና ብዛዕባ ተንስስ ክኸውን እዩ ማለት እዩ። እዚ ተንስስ ዝበሃል ኣርእስቲ ኣብ እንግሊሽ ኣዝዩ ኣገዳስን ዓብን ከምኡ ድማ መሰረታውን ግራመር ወይ ድማ ሰዋስው ይሽፍን። ኣብ እንግሊሽ ብዛዕባ ፓስት ተንስ፣ ፕሬዘንት ተንስ ከምኡውን ፊውቸር ተንስ ዝብል ሰሚዕና ኣለና። ስለዚ ሎማዓንቲ ብዛዕባ እዞም ሰለስተ ዓበይቲ ተንስስ ክንመሃር ኢና ማለት እዩ። ስለዚ እዛ ቪድዮ ዕብይ ዝበለት ክትከውን እያ። ዓቕሊ ጌርኩም ክትሪእዋ ድማ ተስፋ ገብር። ስለዚ ኣብዛ ቪድዮ ፓርት 1 ፓርት 2 ኤንድ ፓርት 3 ቀዳማይ ክፋል ካልኣይ ክፋል ሳልሳይ ክፋል ኢልና ክንከፋፍለን ኢና። ቅድሚኡ ግን ነዛ ቻነል ሳብስክራይብ ዘይገበርኩም ሳብስክራይብ ክትገብሩ ከምኡውን ሼር ክትገብሩዋ ናብ ኩሉ ሰብ ክትበፅሕ ማለት እዩ። ክመሃር ዝደሊ ኩሉ ሰብ ክመሃር ማለት እዩ። ምክንያቱ እዚ ኣርእስቲ እዚ ኣዝዩ ኣገዳሲ ስለ ዝኾነ ብሰንኪ ናይ እንግሊሽ ከዓ ዝኾነ ሰብ ሞያ ክመሃር ዝደሊ ከምኡውን ናብ ዝለዓለ ደረጃ ትምህርቲ ክመሃር ዝደሊ ኣብ ኮሌጅ ወይ ዩኒቨርሲቲ ማለት እዩ ወይ እውን ዝኾነ ናይ እንግሊሽ ሰርቲፊኬት ክሕዝ ዝደሊ ሰብ እዛ ቪድዮ እዚኣ ኣዝያ ክትሕግዝ ትኽእል ኢለ ይሓስብ። ስለዚ ኣብ እንግሊሽ ሰለስተ ዓበይቲ ተንስስ ኣለውና ወይ ድማ እዚ ተንስስ ዝበሃል ኣብ ሰለስተ ዓበይቲ ክፋላት ከፋፊልና ክንሪኦ ንኽእል። እቲ ቀዳማይ ፕሬዘንት ተንስ ይበሃል። ፕሬዘንት ማለት ቃል ብቃሉ ህልው ማለት እዩ። ፕሬዘንት ተንስ ከዓ ናይ ህልው እዋን ግዜ ግሲ ንብሎ ማለት እዩ። ስለዚ እዚ ፕሬዘንት ተንስ ብዛዕባ ህልው ክንዛረብ እንድሕር ተደሊና ፕሬዘንት ተንስ ንጥቀም ማለት እዩ። እቲ ካልኣይ ዓይነት ተንስ ከዓ ፓስት ተንስ ይበሃል። ፓስት ማለት ቃል ብቃሉ ሕሉፍ ማለት እዩ። ፓስት ተንስ ከዓ ናይ ሕሉፍ እዋን ግዜ ግሲ ይበሃል ማለት እዩ። እዚ ፓስት ተንስ ከዓ ብዛዕባ ሕሉፍ ክንዛረብ እንድሕር ተደሊና ከዓ እዚ ፓስት ተንስ ንጥቀም ማለት እዩ። እቲ ሳልሳይ ዓይነት ተንስ ድማ ፊውቸር ተንስ ይበሃል። ፊውቸር ማለት ቃል ብቃሉ መጻኢ ማለት እዩ። ስለዚ ብዛዕባ መጻኢ ክንዛረብ እንድሕር ተደሊና ከዓ ፊውቸር ተንስ ንጥቀም ማለት እዩ። ኤገይን እዚ ፕሬዘንት ተንስ ዝበሃል ኣብ ኣርባዕተ ንኣሽቱ ጨንፈራት ከፋፊልና ክንሪኦ ንኽእል። እቲ ቀዳማይ ሲምፕል ፕሬዘንት ተንስ ይበሃል። እቲ ካልኣይ ድማ ፕሬዘንት ኮንቲኒየስ ተንስ ይበሃል። ሳልሳይ ድማ ፕሬዘንት ፐርፌክት ተንስ። እቲ ራብዓይ ድማ ፕሬዘንት ፐርፌክት ኮንቲኒየስ ተንስ ይበሃል ማለት እዩ። ስለዚ እዚ ፕሬዘንት ተንስ ወይ ድማ ናይ ህልው እዋን ግዜ ግሲ ንብሎ ንባዕሉ ኣብ ኣርባዕተ ንኣሽቱ ጨንፈራት ይኽፈል ማለት እዩ ከምዚ ንሪኦም ዘለና። the same thing እዚ ፓስት ተንስ ከዓ ወይ ድማ እዚ ናይ ሕሉፍ እዋን ግዜ ግሲ ንብሎ እውን ከምኡ ኣብ ኣርባዕተ ንኣሽቱ ጨንፈራት ይኽፈል ማለት እዩ። እቲ ቀዳማይ ሲምፕል ፓስት ይበሃል። እቲ ካልኣይ ፓስት ኮንቲኒየስ ተንስ። እቲ ሳልሳይ ፓስት ፐርፌክት ተንስ። እቲ ራብዓይ ድማ ፓስት ፐርፌክት ኮንቲኒየስ ተንስ ይበሃል ማለት እዩ። the same thing ብተመሳሳሊ ከዓ እዚ ፊውቸር ተንስ እውን ከምኡ ኣብ ኣርባዕተ ንኣሽቱ ክፋላት ይኽፈል። እቲ ቀዳማይ ሲምፕል ፊውቸር ተንስ ንብሎ። እቲ ካልኣይ ፊውቸር ኮንቲኒየስ ተንስ ንብሎ። እቲ ሳልሳይ ፊውቸር ፐርፌክት ተንስ ንብሎ። እቲ ራብዓይ ድማ ፊውቸር ፐርፌክት ኮንቲኒየስ ተንስ ይበሃሉ ማለት እዩ። ስለዚ ኢን ቶታል ክንደይ ኣለውና ማለት እዩ? ብሓፈሻ 12 ተንስስ ኣለውና ማለት እዩ። ከምዚ ንሪኦም ዘለና ዝተመሳሰሉ እዮም።
ንኣብነት ሲምፕል ፕሬዘንት ኣብዚ ከዓ ሲምፕል ፓስት ኣብቲ ከዓ ሲምፕል ፊውቸር ኣብዚ ድማ ፕሬዘንት ኮንቲኒየስ ፓስት ኮንቲኒየስ ፊውቸር ኮንቲኒየስ እቲ ስማቶም ተመሳሳሊ ስለዚ ንክትሕዞ ወይ ድማ ንክትዝክሮ ኣሸጋሪ ኣይኮነን ማለት እዩ ስለዚ ኣብ እንግሊሽ 12 ብሓፈሻ ማለት እዩ 12 ተንስስ ኣለውና ማለት እዩ ስለዚ እዚ ተንስስ ዝበሃል ኣብ ሰለስተ ዓበይቲ ክፋላት ከም ዝኽፈል ኢና ነርና እቲ ቀዳማይ እንታይ ይበሃል ፕሬዘንት ተንስ ይበሃል ፕሬዘንት ማለት ቃል በቃሉ እዚ ሕጂ ዘለናዮ ግዜ ማለት እዩ ስለዚ ፕሬዘንት ተንስ ማለት ናይ ህሉ እዋን ግዜ ግሲ ይበሃል ማለት እዩ ስለዚ መዓስ ኢና ፕሬዘንት ተንስ ንጥቀም ወይ ድማ እዚ ፕሬዘንት ተንስ እንታይ እዩ ተባሂልና ናይ ህሉ እዋን ግዜ ግሲ ብዛዕባ ህሉ ግዜ ንምዝራብ ይጠቅም ስለዚ ብዛዕባ እዚ ዘለናዮ ግዜ ክንዛረብ እንድሕር ተደሊና እንታይ ንጥቀም present tense ንጥቀም ማለት እዩ present tense is used to talk about the present again ታይናለና እዚ ናይ ህሉ እዋን ግዜ ግስ ንብሎ እዚ present tense ማለት እዩ ንባዕሉ ኣብ ክንደይ ይምቀል ኣብ 4 ዓይነት ይምቀል ኢልና ኣለና present tense is divided into 4 types ስለዚ እዚ present tense ንባዕሉ 4 ንኣሽቱ ጨንፈራት ኣለውዎ ንብላለና ንሳቶም ከዓ ቀዳማይ simple present tense ይበሃል ተኻላይ present continuous tense ሳልሳይ present perfect tense ተራባዓይ ድማ present perfect continuous tense ይበሃሉ ማለት እዩ ስለዚ እዚ present tense ንባዕሉ ከም ዝንሪኦ ዘለና 4 ንኣሽቱ ጨንፈራት ኣለውዎ ማለት እዩ ስለዚ እዚኣቶም እንታይ እዮም መዓስ ንጥቀመሎም ሓደ ብሓደ ኣቕልል ኣቢልና ክንርኢና ማለት እዩ በተቀዳሚት ክንጅምር simple present tense what is simple present tense ወይ ድማ when do you use simple present tense ተባሂልና simple present tense ብዛዕባ ብቀጻሊ ዝፍጸሙ ተግባራት እዚ ሕጂ ቀንዲ ክነስተውለላልና ብቀጻሊ ዝፍጸሙ ተግባራት ወይ ድማ ብሓፈሻ ሓቂ ዝኾኑ ነገራት ንምግላጽ ይጠቅም ስለዚ ክልተ ኣለዋና ኣብዚኣ ክነስተውለለን ዘለና ተሓንቲ ብቀጻሊ ዝፍጸሙ ተግባራት ተኸለይት ከዓ ብሓፈሻ ሓቂ ዝኾኑ ነገራት ብዛዕባ እዚኦም ክንዛረብ እንድሕር ተኮይንና እንታይ ንጥቀም simple present tense ንጥቀም ማለት እዩ እዚኣ ብእንግሊሽ ክትርጎም ከላ እንታይ ትኸውን simple present tense is used to describe actions that happen regularly and things that are generally true okay ሕጂ ናይዘን ክልተ ዝበልናየን ሓንቲ ብቀጻሊ ዝፍጸሙ ተግባራት ተኻሊት ከዓ ብሓፈሻ ሓቂ ዝኾኑ ነገራት ማለት እዩ ኤግዛምፕል ወይ ኣብነት ክንርኢና ማለት እዩ ቀዳመይት እንታይ ኢልና ነርና ብቀጻሊ ዝፍጸሙ ተግባራት actions that happen regularly ብቀጻሊ ዝፍጸሙ ተግባራት ንኣብነት እንታይ ኢልና ንሶም መዓልታዊ ናብ ቤት ትምህርቲ ይኸዱ ስለዚ መዓልታዊ እንታይ እዚ regularly ወይ ድማ ብቀጻሊ ዝፍጸም ማለት እዩ ናብ ቤት ትምህርቲ ምኻድ ከዓ እቲ ኣክሽን እዩ ማለት እዩ ስለዚ እዚ ዓይነት ኮንቴክስት ወይ ድማ ሓሳብ እንታይ ዓይነት ተንስ ንጥቀም simple present tense ስለምንታይ ተይልና because ኣብ ትሕቲ እንታይ ኣሎ ማለት እዩ actions that happen regularly ወይ ድማ ተግባራት ብቀጻሊ ዝፍጸሙ ተግባራት ስለ ዝኾኑ ማለት እዩ ብእንግሊሽ እዚኣ እንታይ ንብል ንሶም ማለት እንታይ ማለት እያ ዘይ ንብል ኣክን ንሶም they go to school every day ታይልና ኣለና እዚኣ ማለት እዩ ንሳቶም መዓልታዊ ናብ ቤት ትምህርቲ ይኸዱ ኢልና ኣለና ማለት እዩ ስለዚ ሓንቲ ኤግዛምፕል ወይ ድማ ኣብነት ናይ simple present tense ሰሪሕና ኣለና ማለት እዩ እታ ካልአይቲ ዩዘጅ ድማ እንታይ ኢልና ነርና ብዛዕባ ሓፈሻዊ ሓቂ ዝኾኑ ነገራት things that are generally true
እጂ ሓፈሻው ሓቂ ዝኾኑ ነገራት ድማ ተኾይኖም ከ እንታይ ንጥቀም simple present tense ንጥቀም ማለት እዩ ምክንያቱ ዘይቅየር ነገር ማለት እዩ ኣብነት እንታይ ኢልና ፀሓይ ብሸነኽ ምብራቕ ትበርቕ እዚ ሕጂ ሓፈሻው ሓቂ እዩ ኣይቅየርኒ ፀሓይ ኩሉ ግዜ ብሸነኽ ምብራቕ ትበርቕ ስለዚ ኣብዚኣ ከ እንታይ ንጥቀም simple present tense ንጥቀም ማለት እዩ እቲ ኤግዛምፕል ከዓ እንታይ ትኾን ብእንግሊሽ the sun rises in the east ፀሓይ ብሸነኽ ምብራቕ ትበርቕ ኢልና ኣለና ማለት እዩ ስለዚ ኣቃውማ ናይ simple present tense ወይ ድማ structure of simple present tense እንታይ ይመስል ሓደ ሙሉእ ሓሳብ ወይ ድማ sentence ናይ simple present tense እንታይ ይመስል ክንርኢ ተኾይና ቀዳማይ እንታይ ክህልዎ subject ክህልዎ ከምዛ ንሪኣ ዘለና they go to school every day ኢልና ዘይ እንታይ እዩ subject እዩ ቀዳሚት እንታይ ክትመጽእ ኣለዋ subject ክትመጽእ ኣለዋ ብድሕሪኡ እንታይ ክትህልዋ verb ወይ ድማ ግሲ ከምዛ ዘረኣና ኣብዚኣ go ኢልና ኣለና ማለት እዩ ኣብዛ ቀዳመይቲ example እታ verb እንታይ ክትከውን ትኽእል either in its base form ከይተቐየረት ክትከውን ትኽእል ንኣብነት ከምዛ ዝሪኣ ዘለና go ኣይተቐየረትን ምኻድ እንታይ እዩ to go እዩ ስለዚ go ኣይተቐየረትን in its base form ኣላ ማለት ምክንያቱ ዘይ ስለ ዝተጠቀምና ወይ ድማ እታ verb እንታይ ክውስኻ ይኽእል s ክውስኻ ይኽእል ወይ ድማ es ክውስኻ ይኽእል ከምዛ ኣብዚኣ ንሪኣ ዘለና እንታይ ተወሲኽዋ እታ verb s ተወሲኽዋ ኣሎ እታ verb እንታይ ነይራ to rise ምብራቕ ማለት እዩ the sun ስለ ዝበልና እታ subject ግን እንታይ ወሲኽና ኣላ s ወሲኽና ኣላ ማለት እዩ the sun እንታይ ኩሉ ግዜ it ማለት እዩ ምስ it ከዓ እንታይ ኢና ንውስኸሉ ነቲ verb s ንውስኸሉ ወይ ድማ es ንውስኸሉ ማለት እዩ ስለዚ simple present tense ነዚኣ ትመስል ሓፈሻው ማለት እዩ ብዙሕ ኤግዛምፕል ወይ ድማ ኣብነት ክንርኢና ንኣብነት to play ኢና ኣለና ምጽዋት ማለት እዩ to play ማለት ምጽዋት ማለት እዩ እንታይ ኢልና ኣለና ኣነ ቀዳም ኩዕሶ እግሪ ይፃወት ኢልና ኣለና እዚኣ ዓይነት ሰንተንስ እዚኣ እንታይ እያ simple present tense እያ ምክንያቱ እንታይ ኢልና ኣለና ነርና ብቐጻሊ ዝፍጸም ነገራት እንድሕር ተኾይኖም እንታይ ንጥቀም simple present tense ንጥቀም ማለት እዩ ቀዳም ከዓ እንታይ ኩሉ ግዜ ቀዳም እንታይ እዩ ብቐጻሊ ዝፍጸም ማለት እዩ ቀዳም እንታይ እዩ ሳቱርዴይ እዩ ቀዳም እንድሕር ተይልና ከዓ s ንውስኸላ ማለት ስለዚ እንታይ ኢልና ኣለና ኣነ ቀዳም ኩዕሶ እግሪ ይፃወት ክንብል እንድሕር ተደሊና I play football on Saturdays ንብል ማለት እዩ ንስኻ ቀዳም ኩዕሾ ትፃወት ክንብል እንድሕር ተደሊና እንታይ ንብል you play football on Saturdays you ማለት ንስኻ ማለት እዩ ንሕና ቀዳም ኩዕሾ ንፃወት እንድሕር ክብል ተደሊኻ we ይጥቀም we ማለት ንሕና ማለት እዩ we play football on Saturdays ንሳቶም ቀዳም ኩዕሾ ይፃወቱ ክብል እንድሕር ተደሊኻ they play football on Saturdays ስለዚ ኣብ simple present tense እቲኦም subject I ኣነ ማለት እዩ you ንስኻ we ንሕና ዘይ ንሳቶም እዚኦም ተጠቂምና እቲ verb in its base form ይኸውን ማለት እዩ ኣይቅየርኒ play ተነይራ play ትኸውን ማለት እዩ እንድሕር ንሱ ቀዳም ኩዕሾ ይፃወት ክብል ተኾይነ ግን እንታይ ይጥቀም እንታይ ይብል he plays football on Saturdays ነታ verb እንታይ ወሲኸላ s ወሲኸላ ማለት እዩ he plays football on Saturdays she ከዓ ንሳ ማለት እዩ sheን ሂን ኩሉ ግዜ the same እየን she plays football on Saturdays it ከዓ ነገራት ኢና ንጥቀመሎም it ከዓ ከምኡ ማለት እዩ it plays football on Saturdays ስለዚ he she it the same it structure ማለት እዩ I you we they ከዓ the same ማለት እዩ exercise ክርኢና ማለት እዩ to go ኣለና ኣብዚ ምኻድ ማለት እዩ to go ምኻድ እንታይ ኢልና ኣለና ኣብዚኣ ሰንበት ናብ ቤተ ክርስቲያን እኸይድ ስለዚ ኣነ ሰንበት ናብ ቤተ ክርስቲያን ይኸይድ ኢልና ኣለና እዚኣ ከዓ እንታይ እያ ኣብነት ናይ simple present tense እያ ምክንያቱ ብቐጻሊ ዝፍጸም ነገር ስለ ዝኾነ ማለት ሰንበት ስለዚ ሰንበት እንታይ እዩ ሳንዴይ እዩ
ሰንበት ክንብል ተኾይና ኸ እንታይ ይውስኸላ ኤስ ይውስኸላ ማለት ሳንዴይስ ስለዚ ሰንበት ናብ ቤተ ክርስቲያን እኸይድ ክብል ንድሕር ተኾይነ on Sundays I go to church ይብል ማለት እዩ ንስኻ ሰንበት ናብ ቤተ ክርስቲያን ትኸይድ ክብል ተደሊኻ on Sundays you go to church ንሕና ሰንበት ናብ ቤተ ክርስቲያን ንኸይድ ክብል ተደሊኻ on Sundays we go to church ንሳቶም ሰንበት ናብ ቤተ ክርስቲያን ይኸዱ ክብል ተደሊኻ on Sundays they go to church ስለዚ I you we they ከምታ ዝበልናያ ማለት እዩ ታ verb ኣይትቕየርንያ ማለት እዩ ንሱ ሰንበት ናብ ቤተ ክርስቲያን ይኸይድ ክብል ድሕር ተኾይና ኸ on Sundays he goes to church እንታይ ወሲኸላ ማለት እዩ ነታ verb es ወሲኸላ ማለት እዩ ከምታ ክንብላ ፀናሕና ማለት እዩ ወይ es ንውስኸላ ወይ es ንውስኸላ ኢልና ነርና ሺ ኸኣ ንሳ ሰንበት ናብ ቤተ ክርስቲያን ትኸይድ ክብል ተኾይና ኸ on Sundays she goes to church ይብል ማለት ስለዚ ሂን ሺን the same ማለት እዩ it ከኣ ነገራት ኢና ንጥቀመሉ ኢና ነርና on Sundays it goes to church ንብል ማለት እዩ ስለዚ simple present tense ነዚኣ ትመስል ማለት እዩ I hope ንጽርት ኮይና ክትከውን ማለት እዩ ካል ኤግዛምፕል ከኣለና ኤግዛምፕል 2 ማለት እዩ እዚ verb to be ዝበሃል ሰሚዕና ኣለና verb to be ማለት ኩሉ ግዜ is are am እዚኦም ኩለን እዚኦም እንታይ እዮም ኣብነት ናይ verb to be in present form ማለት እዩ ሕጂ ኣብ ከምዚ ኸኣ እንታይ ንጥቀም simple present tense ንጥቀም ማለት እዩ ኣብነት እንታይ ኢልና ኣለና ሜሲ ፍሉጥ እዩ ኢለ ኣለኹ ሜሲ ፍሉጥ እዩ ክብል እንድሕር ተኾይነ እንታይ ይብል ሜሲ is famous ይብል ማለት famous ፍሉጥ ማለት እዩ ስለዚ ሜሲ is famous እንታይ ተጠቂመ is ማለት እዩ ምክንያቱ ሜሲ ስለ ዝበልኩ ካልኦት ኤግዛምፕል ከ እንታይ ኢለ ኣለኹ ሜሲን ሮናልዶን ፍሉጣት እዮም ክብል እንድሕር ተኾይነ እንታይ ይብል ሜሲ and ሮናልዶ are famous ሕጂ ኣብዚኣ are ተጠቂማ ማለት እዩ ምክንያቱ እንታይ ስለ ዝበልኩ ፕሉራል ስለ ዝተጠቀምኩ ማለት እዩ ሜሲን ሮናልዶን ስለ ዝብል ዘለኹ ማለት እዩ ኣነ ፍሉጥ እየ እንድሕር ክብል ተኾይና እንታይ ይብል I am famous ይብል ማለት እዩ ስለዚ እዚ ኸኣ ካልእ ኤግዛምፕል ወይ ድማ ኣብነት ናይ ሲምፕል ፕሬዘንት ተንስ እዩ እንታይ እንድሕር ተጠቂምና verb to be ተጠቂምና ማለት እዩ እዚ is are am under verb to be ማለት እዩ ስለዚ ሜሲ ፍሉጥ እዩ ክብል እንድሕር ተኾይነ ሜሲ is famous ይብል ማለት እዩ ሜሲን ሮናልዶን ፍሉጣት እዮም ክብል ተኾይና ኸ ሜሲ and ሮናልዶ are famous ኣነ ፍሉጥ እየ ክብል ተኾይና ኸ I am famous ይብል ማለት ስለዚ is ኣብ ሲንጉላር ይጥቀም are ኣብ ፕሉራል ይጥቀም am ከኣ ምስ I ይጥቀም ማለት I ኣነ ማለት እዩ ኦኬ እታ ካልአይቲ ጨንፈር ወይ ድማ ፓርት ናይ ፕሬዘንት ተንስ ከኣ እንታይ ኢልና ነርና ፕሬዘንት ኮንቲኒየስ ተንስ እዚኣ ኣዝያ ቀላል እያ ፕሬዘንት ኮንቲኒየስ ተንስ እንታይ እዩ መዓስ ንጥቀመሉ ተባሂልና ኸኣ ፕሬዘንት ኮንቲኒየስ ተንስ ብዛዕባ ሕጂ ዝፍጸም ዘሎ ተግባር ንምግላጽ ይጠቅም ሕጂስ እንታይ ይገብር ኣለኹ ኣነ ማለት እዩ እንታይ ትገብር ኣለኻ ተይልኒ ወይ ንሱ እንታይ ይገብር ኣሎ ወይ ንሳ እንታይ ትገብር ኣላ ሕጂ ተባሂልና እንታይ ንጥቀም ፕሬዘንት ኮንቲኒየስ ተንስ ኮንቲኒየስ ማለት ዝቕጽል ዘሎ ማለት ስለዚ ብዛዕባ እቲ ሕጂ ዝፍጸም ዘሎ ተግባር ማለት እዩ English can enable present continuous tense is used to describe an action that is happening now. Example can reina ንሱ ሕጂ ደቂሱ ኣሎ ንብላለና ማለት እንታይ ንብል he is sleeping now ንሱ ደቂሱ ኣሎ ንብላለና ማለት እዩ ዝኾነ ለዚያ structure አቃውማ present continuous tense ወይ ድማ structure of present continuous tense
إذا present continuous tense أقاوما ناي حادة sentence ويدما ملا حسب ناي present continuous tense انتاي مسل تتواهيلنا قداماي انتاي مسل subject مسل عندنا نريا زلنا انتاي مسل لبزي he subject you بدحريو way is نتقم way are نتقم ويدما am نتقم مالتي زيهم helping verbs يم زبهالو he سلازلنا بزيا is تتقمنا مالتي بدحريا خانت يلا تي a verb تي a قصة مسل in the form of ing نوسخلا موداتا مالتي تي a verb انتاي انيرا to sleep تايجن كوينا sleeping كوينا مالتي انتاي وسيخنا لا ing وسيخنا لا مالتي ስለዚህ ታ structure ወይድማ አቃውማ ናይ ሓደ present continuous tense እዚኣት መስል ማለት subject ግድን ክህልዎ ብድሕሪኡ ኸኣ ወይ is ወይ are ወይ am ሓዲኣ ንጥቀም ኣብ መወዳእታ ኸኣ እታ verb ወይድማ ታ ግሲ ing ዘለዋ ኣብ መወዳእታ ትኸውን ማለት እዩ ስለዚ ንሱ ደቂሱ ኣሎ ኣነ ኩዕሾ ይፃወት ኣለኹ ሕጂ ክንብል እንድሕር ተኮይነ ንኣብነት ኩዕሾ እግሪ ይፃወት ኣለኹ እንድሕር ክብል ተኮይነ I am playing football now ይብል ማለት እዩ ስለዚህ እዚኣ ኣዝያ ቀላልያ ማለት እዩ ስለዚህ simple present continuous tense ነዚኣ ትመስል ማለት እዩ ካልእ ኤግዛምፕል ክንሰርሕና ተወሳኺ ኤግዛምፕል ማለት እዩ ንኣብነት እንታይ ኣለኹ ብዚ ሕጂ ኩዕሶ እግሪ ይፃወት ኣለኹ እዚኣ ኦልሬዲ ሰሪሐያ ብዝሓለፈ ሕጂ ኩዕሶ እግሪ ይፃወት ኣለኹ እዚኣ እንታይ እያ present continuous tense ማለት ዝቕፅል ዘሎ እንታይ ንብል I am playing football now ንብል ማለት እዩ ንስኻ ኩዕሾ ትፃወት ኣለኻ እንድሕር ክብል ተደልየ ኸኣ you are playing football now ንሕና ኩዕሾ ንፃወት ኣለና እንድሕር ክብል ተደልየ ኸኣ we are playing football now ንሳቶም ኩዕሾ እግሪ ይፃወቱ ኣለዉ ክብል ተኮይና ኸኣ they are playing football now ይብል ማለት እዩ ንሱ ኩዕሾ እግሪ ይፃወት ኣሎ ክብል ተኮይና ኸኣ he is playing football now ንሳ ኩዕሾ እግሪ ትፃወት ኣላ ክብል እንድሕር ተደልየ ኸኣ she is playing football now ስለዚ እዛ present continuous tense ኣዝያ ቀላልያ ማለት እዩ ሕጂ እንታይ ትገብር ኣለኻ ዝብል ሕቶ እንድሕር ተተሓቲትና ኸኣ ንጥቀመላ ማለት እዩ ስለዚ ኣብነት what are you doing now ንኩስኸል ክእል ማለት እዩ what are you doing እንታይ ትገብር ኣለኻ እንድሕር ተይልና እቲ ንገብሮ ዘለና ንነግር ማለት እዩ ንኣብነት ቲቪ እንድሕር ዝርኢ ተሃልየ I am watching TV ብሎ ማለት ኩዕሾ ይርኢ ቴሌቪዥን ይርኢ ኣለኹ ይብል ማለት ቲቪ እንድሕር ዝርኢ ተሃልየ ኦኬ ስለዚ እዛ present continuous tense ከዓ ነዚኣ ትመስል ማለት እዩ I hope እዚኣ እውን ክሊር ኮይና ክትከውን እቲ ኣሳልሰይቲ ዓይነት present tense ከዓ እንታይ እያ present perfect tense ትበሃል ማለት present perfect tense እዚኣ ካብተን ዝሓለፋ ክልተ ክብድ ዝበለት እያ እንታይ እዚኣ high level እያ ማለት እዩ high level ስለዚ እንድሕር ተኸቢዳትና surprised ከይንሆን ማለት እዩ ስለዚ ክብድ ዝበለት እያ እዚኣ ኒ high level english ክትመሃሩ ትደልዩ ሞር ትሕግዘኩም ማለት እዩ present perfect tense ካትበሃል ስለዚ እዚ present perfect tense መዓስ ንጥቀመሉ ተተባሂልና ኸኣ present perfect tense ብዛዕባ ኣብ ዝሓለፈ እዋን ዘጋጠመን ምስ ህልው እዋን ምትእስሳር ዘለዎን ተግባር ስለዚ እንታይ ኢልና ኣለና ኣብ ዝሓለፈ እዋን ዘጋጠመ ኮይኑ ኣብ ዝሓለፈ እዋን ተወዲኡ ኦልሬዲ ግን ምስ ሕጂ ወይ ድማ ምስ ዘለናዮ ግዜ ኸኣ ምትሕሓዝ ዘለዎ ተኮይኑ ወይ ድማ ኣብ ዝሓለፈ ጀሚሩ ክሳብ ሕጂ ዝቕፅል ዘሎ ተግባር ንምግላጽ ይጠቅም ስለዚ ክልተ ፖይንትስ ኣለዋ ናብዚኣ ሓንቲ እንታይ እያ ኣብ ዝሓለፈ እዋን ዘጋጠመ ኮይኑ ግን
ምስ ዘለናዮ እዋን ከዓ ምትእስሳር ዘለዎ እንድሕር ተኮይኑ ወይ ድማ ኣብ ዝሓለፈ ጀሚሩ ሕጂ እውን ዝቕጽል ዘሎ እንድሕር ተኮይኑ ከዓ ማለት እዩ ከዓ እንታይ ንጥቀም present perfect tense ንጥቀም ማለት እዩ ብእንግሊሽ እንታይ ንብላ ነዚኣ present perfect tense is used to describe an action that happened in the past and has a connection to the present or an action that started in the past and continues to the present ንብል ማለት እዩ ሕጂ እዚን ክልተ ፖይንትስ ኤግዛምፕል ወይ ድማ ኣብነት ክንሪአለን ኢና ኣብ ተቐዳሚት እንታይ ኢልና ነርና ኣብ ዝሓለፈ እዋን ዝተፈጸመ ወይ ድማ ዘጋጠመ ተግባር ግን ምስ ዘለናዮ ግዜ ከዓ ምትእስሳር ዘለዎ እንድሕር ተኮይኑ ማለት እዩ ንኣብነት እንታይ ኢልና ኣለና እዮ ገዝኣ ሕጂ ወዲኣ ኢልና ኣለና ማለት እዩ ስለዚ እቲ እዮ ገዛ ኦልሬዲ ወዲኣ እያ ግን ሕጂ ወዲኣ ምስ ሕጂ ዘላቶ ግዜስ ምትሓዝ ኣለዋ እዚኣ ሕጂ ማለት እዩ ሜይቢ ደኺማ ኣላ ክትከውን ትኽእል ምክንያቱ ሕጂ ስለ ዝወልደት እዮ ገዝኣ ማለት እዩ ስለዚ ኣብ ከምዚ ዓይነት ሲቹዌሽን እንታይ ንጥቀም present perfect tense ንጥቀም ማለት እዩ ነዚኣ ክንብል ተደሊና ከዓ እንታይ ንብል she ንሳ ማለት እዩ she has just finished her homework just ማለት ሕጂ ማለት እዩ ስለዚ ሕጂ እዮ ገዝኣ ወዲኣ ክንብል እንድሕር ተኮይንና she has just finished her homework ንብል ማለት እዩ እዛ ሰንተንስ እዚኣ ከዓ እንታይ ኣላ in present perfect tense form ኣላ ማለት እዩ ካልአይቲ ዩዘጅ ወይ ድማ ጥቕሚ ናይ present perfect tense እንታይ ኢልና ነርና ኣብ ዝሓለፈ እዋን ዝጀመረ ኮይኑ ሕጂ እውን ዝቕጽል ዘሎ ኢልና ነርና ንኣብነት እንታይ ኢልና ኣለና ኣብዚ ካብ ዝነብር 5 ዓመት ገይረ ኣለኹ ኢልና ኣለና ስለዚ ኣብዚ ምንባር ቅድሚ 5 ዓመት ጀሚሩ ሕጂ እውን ስቲል ይቕመጥ ኣለኹ ማለት እዩ ስለዚ ኣብ ከምዚ እንታይ ንጥቀም present perfect tense ንጥቀም ማለት እዩ ነዚኣ ክንብል ተኮይንና ከዓ I have lived here for 5 years ኣብዚ ቦታ እዚ ን5 ዓመት ተቐሚጠ ስቲል ሕጂ እውን ይቕመጥ ኣለኹ ኢልና ኣለና ማለት እዩ ስለዚ እዚኣ ከዓ እንታይ እዛ ሰንተንስ ወይ ድማ ሙሉእ ሓሳብ እዚኣ in present perfect tense form ኣላ ማለት እዩ ስለዚ እቲ ኣቃውማ ናይ present perfect tense ወይ ድማ structure of present perfect tense እንታይ ይመስል ተባሂልና ሓፈሻዊ ማለት እዩ ዘይቅየር ኣብ መጀመርታ እንታይ ይመጽእ subject ይመጽእ ከም ንሪኦ ዘለና ማለት እዩ ሺ እንታይ እያ subject እያ ብድሕሪኡ ወይ has ወይ have ሓደ እንጥቀም ማለት እዩ ኣብ ቀዳመይቲ እንታይ ኢልና has ተጠቂምና ኣለና ምክንያቱ ሺ ስለ ዝተጠቀምና ኣብዛ ካልአይቲ ከዓ have ተጠቂምና ምክንያቱ ታ subject ኣይ ስለ ዝኾነት ማለት እዩ ስለዚ ድሕሪ subject ወይ has ወይ have ትመጽእ ብድሕሪኡ ከዓ እንታይ ትመጽእ past participle ወይ ድማ verbsሊ እቲ verb ወይ ድማ ታግስ ከዓ in past participle form ትመጽእ ማለት እዩ ኣብዚ ኣላትና ታ verb ወይ ድማ ታግሲ finished ታኔራ ታ verb ታ base form to finish ያ ታይግን ወሲኽና ኣላ ed ወሲኽና ኣላ ማለት እዩ finished እዚኣ finished ከዓ እንታይ ኣላ ማለት in past participle form ኣላ ማለት እዩ ወይ ድማ verb 3 ከዓ ንብሎ እዚ ማለት እዩ ስለዚ subject ቀዲማ ትመጽእ ኣብነት ሺ subject ላትና has ወይ have ብድሕሪያ መጻ has ኣላትና ኣብዚኣ ድሕሪ ከዓ እቲ verb in verb 3 form ወይ ድማ in past participle form ትመጽእ ማለት እዩ ከምዛ ንሪኣ ዘለና finished ኣብዚኣ ከዓ to live ነራ እንታይ ግን ኮይና lived ኮይና ማለት እዩ ስለዚ እዚኣ ከዓ present perfect tense ከዓ ነዚኣ ትመስል ማለት እዩ እቲ ኣራብዒቲ ናይ present tense ከዓ እንታይ ትበሃል present perfect continuous tense present perfect continuous tense ከዓ እቲ ኣራብዒቲ ጨንፈር ወይ ድማ ፓርት ናይ present tense ከዓ እዚኣ ማለት እዩ እዚኣ ድማ ኣዝያ ብርትዕት እያ ማለት እዩ very high level እያ እዚኣ very high level እዚ ብብዙሕ ኣይንጥቀመሉን ኢና ግን እንግሊሽ ብግቡእ ክንፈልጥ እንድሕር ተደሊና ግን ግድን ክንፈልጦ ኣለና ማለት እዩ
ስለዚህ present perfect continuous tense እንታይ እዩ ወይ ድማ መዓስ ንጥቀመሉ ተተባሂልና ኸዓ present perfect continuous tense ብዛዕባ ቅድሚ ሕጂ ዝጀመረ ሕጂ እውን ዝቕፅል ዘሎ ኢልና ኣለና ቅድሚ ሕጂ ጀሚሩ ሕጂ እውን ዝቕፅል ዘሎ ወይ ከዓ ኣብ ቀረባ እዋን ደው ዝበለ ተግባር ንምግላጽ ይጠቅም ስለዚህ ክልተ ኣለዋና ተሓንቲ ቅድሚ ሕጂ ጀሚሩ ሕጂ እውን ዝቕፅል ዘሎ ተሓለይቲ ከዓ ቅድሚ ሕጂ ጀሚሩ ግን ኣብ ቀረባ እዋን ደው ዝበለ ማለት እዩ ንኣብነት ቅድሚ 5 ደቂቕ ወይ ድማ ቅድሚ 1 ሰዓት ጠጠው ዝበለ ኣክሽን ወይ ድማ ተግባር ክኸውን ይኽእል ማለት እዩ ኣብ ከምዚአን ከዓ እንታይ ንጥቀም present perfect continuous tense ንጥቀም ማለት እዩ ብእንግሊሽ ከዓ እንታይ ትኸውን present perfect continuous tense is used to describe an action that started in the past and is still continuing now or has recently stopped recently ማለት ኣብ ቀረባ እዋን ማለት እዩ in the past ኮይኑ ግን ኣብ ቀረባ እዋን ከም ዝበልኮ ማለት እዩ ቅድሚ 10 ደቂቕ ክኸውን ይኽእል ቅድሚ 2 ሰዓት ክኸውን ይኽእል ማለት እዩ ሕጂ ነዚአን ክልቲአን ከዓ ኤግዛምፕል ወይ ኣብነት ክንሰርሓለን ኢና ኦኬ ኣብዚ ቀዳሚት እንታይ ኢልና ኣለና ኩዕሶ እግሪ ምጽዋት ካብ ትጅምር 2 ሰዓታት ኮይኑ ኣሎ ሕጂ እንታይ ቅድሚ 2 ሰዓት እያ ጀሚራ ኩዕሶ ምጽዋት ስቲል ከዓ ትጻወት ኣላ ማለት እዩ ማለት እንታይ ኢልና ነርና ኣብ present perfect continuous tense ሓደ ዩዘጅ ወይ ድማ ጥቕምናቱ ኣብ ዝሓለፈ እዋን ጀሚሩ ሕጂ እውን ዝቕፅል ዘሎ ተግባር ተኮይኑ ከምዚ ንጥቀም ኢልና ነርና ማለት እዩ ስለዚ ኣሃ ልክዕ ሃማ ማለት እዩ ብእንግሊሽ ታይ ንብላ ነዚኣ she has been playing football for 2 hours ንብል ማለት እዩ ስለዚ ንኽልተ ሰዓት ዝኣክል ኩዕሾ ትጻወት ኣላ ስቲል ሕጂ እውን ትጻወት ኣላ ማለት እዩ ካልአይቲ ኤግዛምፕል ከዓ እንታይ ኢልና ነርና ሓደ ኣክሽን ወይ ተግባር ቅድሚ ዝሓለፈ እዋን ተጀሚሩ ግን ኣብ ዝሓፀረ ግዜ ደው ዝበለ ንኣብነት ቅድሚ 5 ደቂቕ ደው ኢሉ ክኸውን ይኽእል ወይ ድማ ቅድሚ ሰዓት ደው ኢሉ ክኸውን ይኽእል ከምዚ ከዓ እንታይ ንጥቀም present perfect continuous tense ንጥቀም ማለት እዩ ንኣብነት እንታይ ኣላትና ኣብዚኣ ክጎይ ፀኒሐ ስለዚ ደኺመ ኣለኹ ኢልና ኣለና ማለት ስለዚ እታ ሙያይ ኣብ ዝሓፀረ ግዜ እዩ ደው ኣቢልዋ because ደኺሙሎ ማለት እዩ ከምዚ ከዓ እንታይ ንጥቀም present perfect continuous tense ንጥቀም ማለት እዩ እንታይ ንብላ I have been running so I am tired ስለዚ ክልተ ኤግዛምፕል ሰሪሕና ኣለና ማለት እዩ present perfect continuous tense ስለዚ እቲ ስትራክቸር ወይ ድማ ኣቃውማ ናይ present perfect continuous tense እንታይ ይመስል ተይልና ዘይቅየር ማለት እዩ structure of present perfect continuous tense መጀመርታ እንታይ ይመጽእ subject ይመጽእ ከም ንሪኦ ዘለና she subject እዩ ብድሕሪኡ ወይ has ወይ have ንጥቀም has ተጠቂምና ኣለና ብድሕሪኡ been ኣላ እዚኣውን ከም ዘላታ እያ ኣይትቕየርንያ been ትመጽእ ብድሕሪኡ ከዓ እንታይ ትመጽእ እቲ verb ኣብ መወዳእታ ing ዘለዋ ማለት እዩ እቲ verb ንኣብነት ኣብዚኣ እንታይ ነይራ play እንታይ ኮይና playing ing ዘለዋ ማለት እዩ ስለዚ structure ናይ present perfect continuous tense ከዓ ነዚኣ ትመስል ማለት እዩ ስለዚ present tense ነዚኣ ትመስል I hope clear ኮይና ክትከውን ማለት እዩ ይህ ዓይነት tense ድማ past tense ትበሃል past ማለት ከም ፈልጦ ሕሉፍ ማለት እዩ past tense ከዓ ናይ ሕሉፍ እዋን ግዜ ግሲ ይኸውን ማለት እዩ ስለዚ እዚ past tense እንታይ እዩ መዓስ ክንጥቀመሉ ተተባሂልና ናይ ሕሉፍ እዋን ግዜ ግሲ ብዛዕባ ሕሉፍ ንምዝራብ ይጠቅም ስለዚ ብዛዕባ ዝሓለፈ ግዜ ክንዛረብ እንድሕር ተደሊና እቲ ዓይነት tense ኢና ንጥቀም past tense ንጥቀም ማለት እዩ past tense is used to talk about the past again ታይልና ኣለና እዚ ናይ ሕሉፍ እዋን ግዜ ግሲ ወይ ድማ past tense
ኣብ 4 ዓይነት ይምቀል እዚ ኸ ንባዕሉ እዚ past tense 4 ንኣሽቱ ጨንፈራት ኣለዎ ንብል ኣለና ማለት እዩ past tense is divided into 4 types ንሳቶም ከዓ types of past tense ዓይነታት ናይ ሕሉፍ እዋን ግዜ ግሲ ስለዚ እዚ past tense ንባዕሉ 4 ንኣሽቱ ክፋላት ወይ ድማ ጨንፈራት ኣለዎ ኢልና ነርና ንሳቶም ከዓ እንታይ እዮም ተቀዳማይ simple past tense ይበሃል ተኻልኣይ past continuous tense ሳልሳይ ድማ past perfect tense ራብዓይ ድማ past perfect continuous tense ይበሃሉ ማለት እዩ ስለዚ እዚኦም ከዓ እቲኦም 4 types of past tense እዮም ማለት እዩ ስለዚ እዚኦም 4 types of past tense እንታይኦም ፍልልዮም እንታይ እዩ መዓስ ክንጥቀመሎም ብቅልል ዝበለ ክንገልጻ ክንፍትን ኢና ማለት እዩ ስለዚ እታ ቀዳመይቲ type of past tense እንታይ ትበሃል simple past tense ይህ simple past tense መዓስ ንጥቀመሉ ተተባሂልና simple past tense ብዛዕባ ኣብ ዝሓለፈ እዋን ዝጀመረን ኣብ ዝሓለፈ እዋን ዝተዛዘመን ተግባር ንምግላጽ ይጠቅም ስለዚ እዛ simple past tense ኣዝያ ቀላል እያ ኣብ ዝሓለፈ እዋን ዝተዛዘመ ተግባር ክንዛረብ እንድሕር ተደሊና እንታይ ንጥቀም simple past tense ንጥቀም ማለት እዩ ንኣብነት ትማሊ ኩዕሾ ተፃዊተ ትማሊ ምግቢ በሊዐ ትማሊ ናብ ዓርከይ ከይደ ከምዝታት ክንብል እንድሕር ተደሊና እንታይ ንጥቀም simple past tense ንጥቀም ማለት እዩ ብእንግሊሽ ከዓ እንታይ ኣላትና simple past tense is used to describe an action that started and finished in the past past ማለት ሕሉፍ ማለት እዩ ስለዚ ሓደ ተግባር ኣብ ዝሓለፈ እዋን ጀሚሩ ኣብ ዝሓለፈ እዋን ዝተወደአ እንድሕር ተኮይኑ simple past tense ንጥቀም ማለት እዩ ኣብነት ክርኢና ንሳቶም ትማሊ ምሸት ፊልም ሪኦም ኢልና ኣለና ማለት እዩ እጂት ፊልም ኦልሬዲ ሪኦም እዮም ማለት እዩ ትማሊ ምሸት እንታይ ንብል they watched a movie last night ዘይ ማለት ንሳቶም ማለት እዩ last night ከዓ ትማሊ ምሸት ማለት እዩ ስለዚ ንሳቶም ትማሊ ምሸት ፊልም ሪኦም እዚ እንታይ past tense ማለት እዩ simple past tense they watched a movie last night ስለዚ አቃውማ ናይ simple past tense sentence ወይ ድማ ሙሉእ ሓሳብ እንታይ ይመስል structure of simple past tense ሓንቲ ሙሉእ ሓሳብ ኣብ simple past tense አቃውማ እንታይ ይመስል ድሕር ተባሂልና መጀመርታ እንታይ ይመጽእ subject ይመጽእ ከም እንሪኦ ዘለና ዘይ ንሳቶም subject እዩ ድሕር ከዓ እንታይ ይመጽእ verb ወይ ድማ ትግሲ ታግሲ ግን እንታይ ክትኮን ኣለዋ in past form ብሕሉፍ ማለት እዩ ኣብነት ኣብዚኣ watched እንታይ ኣብ in past form ያ ዘላ ምክንያቱ in base form እንታይ to watch ያ ግን እንታይ ወሲኽና ኣላ ማለት እዩ ed ወሲኽና ኣላ ማለት እዩ እዚኣ እንታይ ትበሃል in past form ኣላ ማለት እዩ ስለዚ subject ቀዲሙ ይመጽእ ድሕሪኡ ከዓ እቲ verb in past form ማለት እዩ ንኣብነት ትማሊ ኩዕሾ ተፃዊተ እንድሕር ክብል ተደልየ ኣነ ማለት እዩ played football ትማሊ ከዓ yesterday ማለት እዩ yesterday ይብል እዚያ ቀላል እያ ማለት እዩ ኦኬ ኤግዛምፕል ወይ ኣብነት ኣላ ኣብዚኣ ከምታ ክንሪኣ ዝፀናሕና to play ምጽዋት ማለት እዩ ምጽዋት እንተልና ኣለና ትማሊ ኩዕሶ እግሪ ተፃዊተ ክንብል እንድሕር ተደሊና I played football yesterday ንብል ማለት እዩ ንስኻ ትማሊ ኩዕሾ እግሪ ተፃዊትካ ክብል እንድሕር ተደልየ ከዓ you played football yesterday
ንሱ እንድሕር ክብል ተደልየ ከዓ he played football yesterday ንሱ ትማሊ ኩዕሾ እግሪ ተፃዊቱ ይብል ኣለኹ ማለት እዩ ንሳ ትማሊ ኩዕሾ እግሪ ተፃዊታ ክብል እንድሕር ተደልየ ከዓ she played football yesterday it ንነገራት ኢና ንጥቀመሉ ንሕና ትማሊ ኩዕሾ እግሪ ተፃዊትና ክብል ተደልየ ከዓ we ንሕና ማለት እዩ we played football yesterday ይብል ንሳቶም ትማሊ ኩዕሾ እግሪ ተፃዊቶም ክብል ተደልየ ከዓ they played football yesterday they ንሳቶም ማለት እዩ ስለዚ እቲ verb ወይ ድማ ታግሲ ከምዛ ንሪኣ ዘለና the same ያ played ኣብቶም subjects ኣይትቕየርን እያ the same ያ ማለት እዩ ጥራሕ እንታይ ክትኮን ኣለዋ in past form ምክንያቱ እታ base form play ነራ እንታይ ግን ኮይና ማለት እዩ ed ወሲኽና ኣላ ማለት እዩ ed ስለዚ እንታይ ኮይና played እዚ ከዓ እንታይ ኣሎ in past form ኣላ ማለት እዩ verb ሕጂ exercise ክንርኢና እንታይ ኢልና ኣለና ዝሓለፈ ሰንበት ናብ ቤተ ክርስቲያን ከይደ ክብል እንድሕር ተደልየ እንታይ ይብል last Sunday I went to church ምክንያቱ ሕሉፍ ናይ ጎ እንታይ እዩ ናይ ምኻድ እንታይ went እዩ ማለት እዩ ስለዚ ዝሓለፈ ሰንበት ናብ ቤተ ክርስቲያን ከይደ ክብል እንድሕር ተደልየ last Sunday I went to church ዝሓለፈ ሰንበት ንስኻ ናብ ቤተ ክርስቲያን ከይድካ ክብል እንድሕር ተደልየ ከዓ last Sunday you went to church ማለት እዩ ንሱ እንድሕር ተጠቂመ ከዓ went ንሳ ተጠቂመ ከዓ went it ነገራት እዩ went we ከዓ ንሕና ማለት እዩ again went ያ ዘይ ከዓ ንሳቶም went ማለት እዩ ስለዚ እቲ verb ኣብ ኩለን ኣይትቕየርን እያ ማለት went ላ ማለት እዩ ጥራሕ እንታይ ትኸውን እቲ verb in past form ትኸውን ማለት እዩ እቲ verb in past form in present form እንታይ ወይ in base form እንታይ ነራ go ነራ to go ማለት እዩ ናብ past ክትቀየር ከለኻ እንታይ ትኸውን went ኮይና ማለት እዩ ኦኬ ስለዚ simple past tense ነዚኣ ትመስል ኣዝያ ቀላል እያ I hope ንፅርት ኮይና ክትከውን ማለት እዩ እቲኣ ካልአይቲ ዓይነት past tense ከዓ እንታይ ትበሃል past continuous tense እዚኣ እውን ቀላል እያ መዓስ ንጥቀመላ ተባሂልና when do you use past continuous tense ተባሂልና past continuous tense ብዛዕባ ኣብ ዝሓለፈ እዋን ዝፍጸም ዝነበረ ተግባር ንምግላጽ ይጠቅም ኣብ ዝሓለፈ እዋን ዝፍጸም ዝነበረ ተግባር ንምግላጽ ይጠቅም ንኣብነት ትማሊ ሰዓት 8 መግቢ ይበልዕ ነይረ ወይ ትማሊ ሰዓት 2 ኣብ ክላስ ነይረ ከምስታት ክንብል ንሕርቲ ኮይና እንታይ ንጥቀም past continuous tense ንጥቀም ማለት እዩ እንግሊሽ ታላትና past continuous tense is used to describe an action that was happening at a specific time in the past the specific time ማለት ኣብ ሓደ ዝተወሰነ ግዜ ማለት ንኣብነት ትማሊ ሰዓት 8 ትማሊ ሰዓት 2 ዝሕጂ እንታይ specific time እዩ ማለት እዩ ከምዛ ዓይነት እንድሕር ተኮይና እንታይ ንጥቀም past continuous tense ንጥቀም ማለት እዩ example ወይ ኣብነት ክንርኢና ትማሊ ሰዓት 8 ድሕሪ ቀትሪ የንብብ ነይረ ክንብል ድሕር ተደልየ እንታይ ይብል I was reading at 8 p.m. yesterday ትማሊ ሰዓት 8 ድሕሪ ቀትሪ የንብብ ነይረ ኢለ ኣለኹ ማለት እዩ ስለዚ ኣቃውማ ናይ past continuous tense እዚኣ የላን ኣቃውማ ናይ past continuous tense እንታይ ይመስል structure of past continuous tense እጂ ሓንቲ sentence ወይ ሙሉእ ሓሳብ in past continuous tense ክትከውን ተኮይና እንታይ ክትከውን ኣለዋ ኣብ መጀመርታ እንታይ ክህልዎ subject ክህልዎ ከም ንሪኦ ዘለና I subject እዩ ብድሕሪ እንታይ ይመጽእ
was ወይ were ካብዚ እንካ ሓንቲ እንጥቀም ማለት እዩ ኣብዚ እንታይ ተጠቂምና ኣለና ንኣብነት was ተጠቂምና ምክንያቱ ምስ ኣይ ኩሉ ግዜ was እዩ ዝኸይድ ብድሕሪኡ እቲ ኣብ verb ታግሲ ትመጽእ ማለት ታግሲ ኣብ መወዳእታ እንታይ ክህልዎ ኣለዎ ing ክህልዎ ኣለዎ ምክንያቱ continuous ስለ ዝኾነ continuous ዝቕጽል ማለት እዩ ኣብ continuous ኩሉ ግዜ ing ኣሎ ስለዚ እታ verb እንታይ ንውስኸላ ing ንውስኸላ ማለት እዩ እንዛ ንሪኣ ዘለና reading ኮይና ማለት እንታይ እያ ነይራ ta verb to read ምንባብ ማለት እዩ እንታይ ወሲኽና ኣላ ing ወሲኽና ኣላ ማለት እዩ ምክንያቱ ፕሮግረሲቭ ወይ ድማ ኮንቲኒየስ ስለ ዝኾነት ማለት እዩ ስለዚ I was reading at 8 p.m. yesterday ማለት ሰዓት 8 ድሕሪ ቀትሪ የንብብ ነይረ ንብል ኣለና ማለት እዩ by the way pm ማለት ድሕሪ ቀትሪ ማለት እዩ ቅድሚ ቀትሪ ከዓ እንታይ እዩ am ከዓ ቅድሚ ቀትሪ ማለት እዩ ኦኬ ጂ ኤክሰርሳይዝ ክንርኢና to talk ማለት ምዝራብ ማለት እዩ ምዝራብ እንታይ ኢልና ኣለና ትማሊ ሰዓት 4 ድሕሪ ቀትሪ ምስ መምህረይ ይዛረብ ነይረ እዚኣ ሰንተንስ ወይ ድማ ሙሉእ ሓሳብ እዚኣ እንታይ ኣላ past continuous tense ኣላ ምክንያቱ እንታይ ይብለና ኣሎ ኣብ ዝሓለፈ እዩ ኣብ ዝሓለፈ እዋን ይጋጢሙ ምክንያቱ ትማሊ ሰዓት 4 ኣብ ዝሓለፈ እዩ ግን ኣብ ዝሓለፈ ኮይኑ ዝቕጽል ዝነበረ ማለት እዩ ልክዕ ሰዓት 4 እንታይ ይገብር ከም ዝነበርኩ ስለዚ እዚኣ እንታይ እያ past continuous tense እያ ማለት እዩ ስለዚ ትማሊ ሰዓት 4 ድሕሪ ቀትሪ ምስ መምህረይ ይዛረብ ነይረ ክብል እንድሕር ተደልየ yesterday at 4 p.m. I was talking with my teacher ይብል ማለት እዩ እዚአን ክንመልአን ኢና ሕጂ ሺ ንሳ እንድሕር ተይለኸ ንሳ ትማሊ ሰዓት 4 ምስ መምህራት ዛረብ ነይራ ክንብል ተደልየ ከዓ yesterday at 4 p.m. she was talking with her teacher ንሱ እንድሕር ክብል ተደልየ ከዓ ትማሊ ሰዓት 4 ንሱ ምስ መምህሩ ይዛረብ ነይሩ ክብል ተደልየ ከዓ yesterday at 4 p.m. he was talking with his teacher ምስ መምህሩ ይዛረብ ነይሩ ማለት እዩ ንስኻ ትማሊ ሰዓት 4 ምስ መምህርካ ትዛረብ ነይርካ እንድሕር ክብል ተደልየ ከዓ yesterday at 4 p.m. you were talking with your teacher ይብል ማለት እዩ ዊ ንሕና እንድሕር ክብል ተደልየ ከዓ ትማሊ ሰዓት 4 ድሕሪ ቀትሪ ንሕና ምስ መምህርና ንዛረብ ነርና ክብል ተደልየ ከዓ yesterday at 4 p.m. we were talking with our teacher ይብል ማለት እዩ ዘይ ከዓ ንሳቶም ማለት እዩ ትማሊ ሰዓት 4 ድሕሪ ቀትሪ ንሳቶም ምስ መምህሮም ይዛረቡ ነይሮም ክብል ተደልየ ከዓ yesterday at 4 p.m. they were talking with their teacher ይብል ማለት ስለዚ ምስ I was ይጥቀም ሲንጉላር ስለ ዝኾነ ማለት እዩ ምስ she was ይጥቀም እዚውን ሲንጉላር እዩ ምስ he was ይጥቀም ሲንጉላር እዩ ምስ you were ይጥቀም ምክንያቱ ፕሉራል ከም ፕሉራል ኮንሲደር ስለንገብሮ ምስ we ንሕና ማለት እዩ were ይጥቀም ምስ ዘይ ምሳቶም ከዓ were ይጥቀም ማለት እዩ ከዓ ፕሉራል ስለ ዝኾኑ ማለት እዩ ስለዚ past continuous tense ከዓ ነዚኣ ትመስል I hope ገለ ሓጊዛትና ክትከውን ማለት እዩ again እቲ ሳልሰይቲ ዓይነት ናይ past tense ከዓ እንታይ ትበሃል past perfect tense እዚኣ ቁርብ high level እያ high level ቁርብ ብርትዕ ዝበለት እያ ስለዚ ክትብርትዓና ትኽእል እያ ማለት እዩ ጀመርት እንድሕር ተኾይንና ማለት እዩ
እንድሕር እንግሊሽ ክሳብ ዝለዓለ ደረጃ ክንመሃር ድሌታት ተሃሊናኻ ኣዝያ ኣገዳሲት እያ ማለት እዩ። ስለዚ ፓስት ፐርፌክት ተንስ ከ መዓስ ንጥቀመሉ ተተባሂልና ኸ ፓስት ፐርፌክት ተንስ ብዛዕባ ሓደ ተግባር ቅድሚ ካልእ ተግባር ኣብ ዝሓለፈ እዋን ዘጋጠመ ንምዝራብ ይጠቅም። ስለዚ ንኣብነት እንታይ ክብል ተደልየ ማለት እዩ ትማሊ ቅድሚ ምድቃሰይ ዕዮ ገዛይ ሰሪሐ ክብል እንድሕር ተኾይነ ትማሊ ቅድሚ ምድቃሰይ ዕዮ ገዛይ ሰሪሐዮ ነይረ እንታይ ይብል ኣለኹ ማለት እዩ ሓደ ተግባር ቅድሚ ካልእ ተግባር ኣብ ዝሓለፈ እዋን ኣጋጢሙ ማለት እዩ። ስለዚ ቅድሚ ምድቃሰይ ዕዮ ገዛይ ሰሪሐዮ ይብል ኣለኹ ማለት እዩ። ኦኬ በእንግሊሽ ካ እንታይ ትኸውን past perfect tense is used to talk about an action that happened before another action. ቅድሚ ሓደ ተግባር ኣብ ዝሓለፈ እዮም ክልቲኦም ግን እቲ ሓደ ቅድሚ እቲ ሓደ ኣጋጢሙ ማለት እዩ። ኦኬ ኤግዛምፕል ክንርኢና ንኣብነት ቅድሚ ድራር ዕዮ ገዛይ ወዲኤ ነይረ ክብል ትኾይነ ስለዚ ቅድሚ ድራር ምብልዐይሲ ዕዮ ገዛይ ወዲአዮ ነይረ ክብል እንድሕር ተደልየ እንታይ ዓይነት ተንስ ይጥቀም ፓስት ፐርፌክት ተንስ ይጥቀም ማለት እዩ። እንታይ ይብል I had finished my homework before dinner. dinner ድራር ማለት እዩ። ስለዚ ቅድሚ ድራር ምብልዐይሲ ዕዮ ገዛይ ወዲአዮ ነይረ ይብል ኣለኹ ማለት እዩ። ስለዚ ክልቲኦም ዞም ኣክሽን ወይ ተግባር እዚኦም ኣብ ዝሓለፈ እዮም ኣጋጢሞም ግን እቲ ሓደ ኣክሽን ወይ እቲ ሓደ ተግባር ቅድሚ እቲ ሓደ ተግባር ኣጋጢሙ ማለት እዩ። ስለዚ ኣብ ከምዚ ሲትዌሽን እንታይ ይጥቀም ፓስት ፐርፌክት ተንስ ይጥቀም ማለት እዩ። ስለዚ ኣቃውማ ናይ ፓስት ፐርፌክት ተንስ ወይ ድማ ስትራክቸር ኦፍ ፓስት ፐርፌክት ተንስ እንታይ ይመስል ተተባሂልና ቀዳማይ ሳብጀክት ክህሉ ኣለዎ ከም ንሪኦ ዘለና ኣይ ሳብጀክት እዩ ብድሕሪኡ እዚ ሃድ ግድን ክህሉ ኣለዎ ኣላትና እዚኣ ብድሕሪኡ እቲ ቨርብ ስሪ ወይ ድማ እቲ ቨርብ ኢን ፓስት ፓርቲሲፕል ፎርም ኣብነት ፊኒሽድ ኣላትና ማለት እዩ። እዚኣ እንታይ ኣላ እቲ ቨርብ ኢን ፓስት ፓርቲሲፕል ወይ ድማ ኢን ቨርብ ስሪ ፎርም ኣላ ማለት እዩ። ምክንያቱ እታ ቤዝ ፎርም እንታይ ነይራ ምውዳእ እንድያ ቱ ፊኒሽ እያ እንታይ ግን ኮይና ፊኒሽድ ኮይና ኢዲ ወሲኽና ኣላ ማለት እዩ። ስለዚ ፊኒሽድ እዛ ቨርብ እዚኣ እንታይ ኣላ ማለት እዩ ኢን ፓስት ፓርቲሲፕል ፎርም ኣላ ማለት እዩ። ስለዚ ፓስት ፐርፌክት ተንስ መዓስ ንጥቀመላ ንኣብነት ከዓ ርኢና ኣለና ማለት እዩ። እቲኣ ራብዐይቲ ዓይነት ፓስት ተንስ ከዓ እንታይ ትበሃል ፓስት ፐርፌክት ኮንቲኒየስ ተንስ ትበሃል ማለት እዩ። እዚኣ ኣዝያ ብርትዕቲ እያ ኣዝያ ሃይ ሌቨል እያ ሃይ ሌቨል ብብዝሒ እውን ኣይንጥቀመላ ኢና ኣብ መዓልታዊ ሂወትና ማለት እዩ። ግን ከም ዝበልኮ ማለት እዩ እንግሊሽ ክሳብቲ ዝለዓለ ደረጃ ክንመሃር ድሌታት እንድሕር ተሃሊና ግን እዚ ግድና ክንፈልጦ ኣለና ማለት እዩ። ስለዚ እቲኣ ራብዐይቲ ዓይነት ፓስት ተንስ ከዓ እንታይ ትበሃል ፓስት ፐርፌክት ኮንቲኒየስ ተንስ ትበሃል ማለት እዩ። ስለዚ ፓስት ፐርፌክት ኮንቲኒየስ ተንስ እንታይ እዩ ወይ ድማ መዓስ ንጥቀመሉ ተተባሂልና ከዓ ፓስት ፐርፌክት ኮንቲኒየስ ተንስ ብዛዕባ ሓደ ተግባር ቅድሚ ካልእ ተግባር ንዝተወሰነ ግዜ እዚኣ ኣገዳሲት እያ ንዝተወሰነ ግዜ ዝቐፀለ ንምግላፅ ይጠቅም። ስለዚ ሓደ ተግባር ቅድሚ ካልእ ተግባር ንዝተወሰነ ግዜ ይቕፅል ነይሩ ክልቲኦም ግን ኣብ መዓስዮም ኣብ ሕሉፍ እዮም ኣጋጢሞም ማለት እዩ። ንኣብነት እንታይ ክንብል ንኽእል ትማሊ ቅድሚ ኣውቶቡስ ምምፃኣ ን30 ደቂቕ ዝኣክል ይፅበ ነይረ ክብል እንድሕር ተደልየ ኣብ ከምዚ ዓይነት ሲትዌሽን እንታይ ይጥቀም ፓስት ፐርፌክት ኮንቲኒየስ ተንስ ይጥቀም ማለት እዩ። ኤኒዌይ እዛ ፓስት ፐርፌክት ኮንቲኒየስ ተንስ is used to describe an action that continued for some time before another action. እዚኣ ሓፈሻዊ ናይዛ ብላዕሊ ዘላ እያ ተተርጊማ ዘላ ማለት እዩ። ኦኬ ስለዚ
ኤግዛምፕል ወይ ድማ ኣብነት ክርኢና ኣብነት እንታይ ኣለኹ ብዚኣ እቲ ኣውቶቡስ ቅድሚ ምምጻኣ ን30 ደቂቕ ክጽበ ጸኒሐ ሕጂ እቲ ኣውቶቡስ ቅድሚ ምምጻኣ ን30 ደቂቕ ዝኣክል ክጽበ ጸኒሑ ሶሪ ንሱ እዩ ክጽበ ጸኒሑ ኢልና ኣለና ማለት እዩ እንታይ ንብል he had been waiting for 30 minutes before the bus arrived ስለዚህ እዛ ሰንተንስ ወይ ድማ ሙሉእ ሓሳብ እዚኣ in past perfect continuous tense ኣላ ማለት እዩ ስለዚ ሓፈሻዊ ጀነራሊ እቲ ኣቃውማ ናይ past perfect continuous tense ወይ ድማ structure of past perfect continuous tense እንታይ ይመስል ተተባሂልና ሓንቲ ሙሉእ ሓሳብ in past perfect continuous tense ኣላ ክንብላ እንድሕር ተኾይንና ኣብ መወዳእታ እንታይ ክመጽእ ኣለዎ subject ኣብነት ከም ንሪኣ ዘለና ብዛ ሙሉእ ሓሳብ እዚኣ ሂ እንታይ subject እዩ ብድሕሪ እንታይ ክመጽእ ኣለዎ had been ከምዛ ንሪኣ ዘለና ማለት እዩ had been ክትመጽእ ኣለዋ ብድሕሪኡ እቲ ኣብ verb እንታይ ክህልዎ ኣለዎ መወዳእታ ing ዘለዋ ማለት እዩ እታ ግሲ መወዳእታ እንታይ ክህልዎ ኣለዎ ing ክህልዎ ኣለዎ ማለት እዩ ምክንያቱ continuous ማለት ዝቕጽል እዩ ኣብ continuous ካ ኩሉ ግዜ ing ክህሉ ኣለዎ ማለት እዩ ስለዚ እዛ verb ከምዛ ንሪኣ ዘለና wait እዩ ምጽባይ እንታይ ግን ተሓዊስዋ ing ተሓዊስዋ ማለት እዩ እንታይ ኮይና waiting ኮይና ማለት እዩ ስለዚ structure ወይ ድማ ኣቃውማ ናይ past perfect continuous tense ከዓ ነዚኣ ትመስል ማለት እዩ ስለዚ I hope past tense ንጽርቲ ኮይና ክትከውን ማለት እዩ thank you እታ ሳልሰይቲ ዓይነት ተንስ ድማ future tense ትበሃል ማለት እዩ future ማለት መጻኢ ማለት እዩ ስለዚ future tense ከዓ ናይ መጻኢ እዋን ግዜ ግሲ ትኸውን ማለት እዩ ስለዚ እዚ future tense መዓሲና ንጥቀመሉ ተተባሂልና when do you use future tense ተተባሂልና ናይ መጻኢ እዋን ግዜ ግሲ ብዛዕባ መጻኢ ንምዝራብ ይጠቅም obviously ማለት እዩ ብዛዕባ መጻኢ ክንዛረብ እንድሕር ተኾይንና እንታይ ዓይነት tense ኢና ክንጥቀም future tense ንጥቀም ማለት እዩ ስለዚ እንታይ ኢልና ኣለና ብእንግሊሽ future tense is used to talk about the future again እዚ ናይ መጻኢ እዋን ግዜ ግሲ ንብሎ ወይ ድማ እዚ future tense ኣብ 4 ዓይነት ይምቀል ልክዕ ከም present tense past tense እዚ future tense ከዓ 4 ጨንፈራት ወይ ድማ ክፋላት ኣለዎ ንብላልና እንግሊሽ ታይልና ኣለና future tense is divided into 4 types ስለዚ እዚ future tense ንባዕሉ 4 ክፋላት ወይ ድማ ጨንፈራት ኣለዎ ንብላልና ንሳቶም ከዓ እንታይ እዮም ቀዳማይ simple future tense ይበሃል ካልኣይ ከዓ future continuous tense ሳልሳይ ድማ future perfect tense ራብዓይ ከዓ future perfect continuous tense ይበሃሉ ማለት እዩ ስለዚ እዚኦም ኣርባዕቲኦም ጨንፈራት ወይ ድማ ዓይነታት ናይ future tense እዮም ማለት እዩ ስለዚ ሓደ ብሓደ ኣቕልል ኣቢልና መዓስ ንጥቀመሎም እንታይ ክትፍልልዮም ክንርኢና ማለት እዩ ስለዚ በተቐዳመይቲ ክንጅምር simple future tense እዚኣ ኣዝያ ቀላልያ መዓሲና ንጥቀመላ ብዛዕባ future ወይ ድማ ብዛዕባ መጻኢ ክንዛረብ እንድሕር ተኾይንና ማለት እዩ እንታይ ኢልና ኣለና simple future tense is used to talk about plans decisions or predictions about the future እንታይ ኢልና ኣለና ብዚኣ simple future tense ብዛዕባ መደባት plans ማለት መደባት ማለት እዩ decisions ከዓ ውሳኔታት ማለት እዩ predictions ከዓ ትንቢታት ስለዚ ብዛዕባ ናይ መጻኢ መደባትና
ወይ ድማ ውሳኔታትና ወይ ድማ ትንቢታትና ክንዛረብ እንድሕር ኮይና እንታይ ንጥቀም simple future tense ንጥቀም ማለት እዩ ኦኬ ኤግዛምፕል ክሪና ታይና ለና ጽባሕ ንዓርከይ ክበጽሖ እየ ኢልና ለና ማለት ስለዚ ናይ ጽባሕ መደብና እንታይ ያ ንዓርክና ምብጻሕ ማለት እዩ ስለዚ ከምዚ ኣኽብል እንድሕር ኮይና እንታይ ይብል I will visit my friend tomorrow ስለዚ ናይ ጽባሕ መደብና ንዓርክና ክንበጽሖ ምዃንና ተዛሪብና ኣለና ማለት እዩ ስለዚ ሓፈሻዊ ኣቃውማ ናይ simple future tense ወይ ድማ structure of simple future tense እንታይ ይመስል ተተባሂልና ሓንቲ ሙሉእ ሓሳብ ወይ ድማ sentence in simple future tense ኣላ ክንብላ ተኾይና ቀዳማይ እንታይ ክመጽእ ኣሎ subject ከምዛ ንሪኣ ዘለና ኣብነት I subject እያ ብድሕሪኡ እንታይ ትመጽእ will ኣብዚ ኣላትና will መጽእ ኣላ ብድሕሪኡ ኸ እቲ verb እንታይ ክትኮን ኣለዋ in its base form ወይ ድማ ከይተቐየረት ከላ ክትኮን ኣለዋ ማለት እዩ ከምዛ ንሪኣ ዘለና ምብጻሕ እንታይ እዩ visit እዩ ማለት እዩ ስለዚ ካልእ ኤግዛምፕል ክንሰርሕ ኢና ንኣብነት ጽባሕ ኩዕሾ ክጻወት እየ ክብል እንድሕር ኮይና ንኣብነት I subject ማለት እዩ I ለለኹ ድሕሪኡ will ትመጽእ I will ድሕሪኡ ኸ እታ verb in its base form I will play ምጽዋት እዩ ድሓር football tomorrow ከዓ ጽባሕ ማለት እዩ ከምዚ ኣብል ማለት እዩ ስለዚ simple future tense ኣዝያ ቀላልያ ማለት እዩ I will play football tomorrow I will visit my friend tomorrow I will watch TV tomorrow I will eat pizza tomorrow ከምሳት ክንብል እንድሕር ተኾይና simple future tense ንጥቀም ማለት እዩ እቲኣ ካልአይቲ ዓይነት future tense ከዓ future continuous tense ትበሃል ማለት እዩ እዚኣ እውን ኣዝያ ቀላልያ እዚኣ ከዓ መዓስ ንጥቀመላ ተተባሂልና future continuous tense is used to talk about an action that will be in progress at a specific time in the future ያ እንታይልና ኣለና future continuous tense ብዛዕባ ኣብ መጻኢ ግዜ ኣብ ዝተወሰነ እዋን ኣብ መጻኢ ግዜ ኮይኑ ኣብ ዝተወሰነ እዋን ኣብ ምክያድ ዝርከብ ተግባር ንምግላጽ ይጠቅም ኢልና ኣለና ማለት እዩ ንኣብነት ጽባሕ ሰዓት 6 ኩዕሾ ይጻወት ኣለኹ ክብል ተኾይና ንኣብነት እንታይ ይጥቀም ኣብዚኣ future continuous tense ስለዚ ጽባሕ ኣብ መጻኢ እዩ ኣብ ሰዓት 6 ወይ ድማ ኣብ specific time in the future እንታይ ይገብር ኣለኹ ይዛረብ ኣለኹ ማለት እዩ ኤግዛምፕል ወይ ድማ ኣብነት ክሪና ጽባሕ ሰዓት 8 ድሕሪ ቀትሪ ይሰርሕ ኣለኹ ኢልና ኣለና ኣብዚኣ ንኣብነት ማለት እዩ ሓደ ሰብ ጽባሕ ሰዓት 8 እንታይ ክትገብር ኢኻ ተይልና ጽባሕ ሰዓት 8 ደኣ ኣብ ስራሕ ኣለኹ ክንብሎ እንድሕር ተኾይና እንታይ ንብል I will be working tomorrow at 8 p.m. ንብሎ ማለት እዩ ስለዚ ኣቃውማ ናይ future continuous tense ወይ ድማ structure of future continuous tense እንታይ እዩ ተባሂልና ሓንቲ sentence ወይ ድማ ሙሉእ ሓሳብ in future continuous tense ኣላ ክንብላ እንድሕር ተኾይና ቀዳማይ እንታይ ክመጽእ ኣሎ subject ከምዛ ንሪኣ ዘለና I subject እዩ ብድሕሪኡ will be ክልሎ will be ኣላትና እዚኣ ድሕሪኡ እቲ verb እንታይ ክልዎ ኣለዎ መወዳእታ ing ዘለዋ ትመጽእ ንኣብነት ስራሕ እንታይ work እዩ ምስራሕ ማለት እዩ እንታይ ግን ወሲኽና ኣላ ing ወሲኽና ኣላ ማለት እዩ ስለዚ እንታይ ኮይና working ኮይና ማለት እዩ ምክንያቱ continuous እዩ continuous ከዓ ዝቕጽል ዘሎ ማለት እዩ ዝቕጽል ዘላ ኩሉ ግዜ እንታይ ክልዎ ኣሎ ing ክልዎ ኣሎ ማለት እዩ ስለዚ እታ verb መወዳእታ ing ዘለዋ ከዓ ክትህሉ ኣለዋ ማለት እዩ ከምዚኣ ስለዚ ናይ future continuous tense ከዓ ኤግዛምፕል ሰሪሕና ኣለና ማለት እዩ እታ ሳልሰይቲ ዓይነት future tense ከዓ future perfect tense ትበሃል ማለት እዩ
እዚኣ somehow ብርትዕ ዝበለት እያ ስለዚህ ኒ ሃይ ሌቨል እንግሊሽ ለርነርስ እያ እዚኣ ትጠቅም ማለት እዩ ብብዝሕ እውን ኣይንጥቀመሉን ኢና ግን ብግቡእ ኩሉ ዓይነት እንግሊሽ ዓይነት ግራመር ወይ ድማ ሰዋስው ክትፈልጡ እንድሕር ተደልዩኹም ግን ክትሕግዘኩም እያ እዚኣ ማለት እዩ ስለዚህ future perfect tense when do you use future perfect tense ተባሂልና ያላትና future perfect tense is used to describe an action that will be completed before a specific time in the future ያንታይልና ማለት እዩ future perfect tense ብዛዕባ ኣመጻእዋን ማለት እዩ ቅድሚ ፍሉይ ግዜ ኣብነት ጽባሕ ቅድሚ ሰዓት 8 ወይ ጽባሕ ቅድሚ ሰዓት 2 ክንብል ተኾይና ማለት እዩ ቅድሚ ፍሉይ ግዜ ዝውዳእ ተግባር ንምግላጽ ይጠቅም ስለዚህ ኣብነት ጽባሕ ቅድሚ ሰዓት 8 እየ ገዛይ ወዲኤ ኣለኹ ክንብል ልሕር ተኾይና ማለት እዩ ኣብነት እንታይ ንጥቀም future perfect tense ንጥቀም ማለት እዩ ኤግዛምፕል ወይ ኣብነት ሃላትና ብዚኣ እየ ገዛይ ሎማዓንቲ ቅድሚ ሰዓት 8 ድሕሪ ቀትሪ ክውድኦ እየ ኢልና ማለት እዩ ስለዚ ሎማዓንቲ ቅድሚ ሰዓት 8 ድሕሪ ቀትሪ ሲ እየ ገዛይ ክውድኦ እየ ንብላልና ማለት እዩ በእንግሊሽ ታይ ንብል I will have finished my homework by 8 p.m. today ስለዚህ እዛ ሰንተንስ ወይ ድማ ሙሉ ሓሳብ እዚኣ in future perfect tense አላ ማለት እዩ ስለዚህ አቃውማ ናይ future perfect tense ወይ ድማ structure of future perfect tense እንታይ ይመስል እንድሕር ተባሂልና ሓደ ሰንተንስ in future perfect tense ኣሎ ክንብሎ እንድሕር ተኾይና ቀዳማይ እንታይ ክመጽእ ኣሎ subject ክመጽእ ኣሎ ንኣብነት ኣብዚኣ I subject እያ ብድሕሪኡ will have ክትልለዋ ግድን ማለት እዩ ኣላትና ኣብዚኣ will have ድሕሪኡ እቲ verb in past participle form ወይ ድማ in verb 3 form ክትልለዋ ንኣብነት ሙዳእ እንታይ to finish እዩ to finish ግን ኣብዚኣ እንታይ ኮይና ed ወሲኽና ኣላ finished ኮይና ማለት እዩ finished ከ እንታይ እያ past participle ናይ finish ማለት እዩ ስለዚ እታ verb ከዓ in verb 3 form ክትልለዋ ማለት እዩ ከምዛ ንሪኣ ዘለና ስለዚ future perfect tense ነዚኣ ትመስል እቲ ኣራብዒትን ናይ መወዳእታን ዓይነት future tense ከዓ future perfect continuous tense ትበሃል እዚኣ ድማ ኣዝያ high level እያ very high level ኣዝያ ከባድ እያ ማለት እዩ ኣብ መዓልታዊ ህይወትና እውን ብብዝሒ ኣይንጥቀመላን ኢና ከምቲ ዝበልኮ ግን ንፍላጡ ብዙሕ ሕማቕ ነገር ኣይኮነን ማለት እዩ ስለዚ when do you use future perfect continuous tense ተባሂልና ኸ future perfect continuous tense is used to describe an action that will be continuing for a period of time before a specific time or another action in the future ያ አንተይና future perfect continuous tense ብዛዕባ ቅድሚ ፍሉይ ግዜ ወይ ካልእ ተግባር ኣብ መጻኢ ንዝተወሰነ ግዜ ዝቕጽል ተግባር ንምግላጽ ይጠቅም ኢልና ኣለና ሕጂ ከምቲ ዝበልኮ somehow complicated እያ ኣብነት ወይ ድማ ኤግዛምፕል ምስ ረኣና ግን መዓስ ከም ንጥቀመላ ክትርዳእና እያ ግን ኣብነት ኣብዚ ኣላትና ጽባሕ ቅድሚ ሰዓት 10 ድሕሪ ቀትሪ ን2 ሰዓት ዝኣክል ደቂሰ ክኸውን እየ ኢልና ኣለና ሕጂ እንታይ ብለና ሓደ ሰብ ወይ እንታይ ክንብል ጽባሕ ሰዓት 10 ደኣሞ ኦልሬዲ 2 ሰዓት ዝኣክል ደቂሰ ኣለኹ ክንብል ተኾይና ንኣብነት ማለት እዩ ጽባሕ ሰዓት 10 ምሸት ኦልሬዲ 2 ሰዓት ዝኣክል ሲ ደቂሰ ኣለኹ ቅድሚኡ ማለት እዩ ክንብል ተኾይና ሕጂ እንታይ ንጥቀም እዛ future perfect continuous tense ንጥቀም ማለት እዩ
ስለዚህ ነዛ ኣብዚኣ ዘላ ትግርኛ ብእንግሊሽ ብላት ኮይና እንታይ ንብል I will have been sleeping for 2 hours by 10 p.m. tomorrow ስለዚህ እንታይ ኢልና ኣለና ማለት እዩ ጽባሕ ቅድሚ ሰዓት 10 ናይ ምሸት ማለት እዩ ቅድሚኡ ኦሬዲ ንክልተ ሰዓት ዝኣክል ደቂሰ ኣለኹ ንብል ኣለና ማለት እዩ ስለዚህ ኣቃውማ ናይ future perfect continuous tense ወይ ድማ structure of future perfect continuous tense እንታይ መስል ተባሂልና ኸዓ ፈለማ እንታይ መጽእ subject ይመጽእ ከምዚኣ ማለት እዩ I subject ያ ብድሕሪኡ will have been ግድን ክትልለዋ will have been አላ ብድሕሪኡ እንታይ ትመጽእ እቲ verb ing ዘለዋ ማለት እዩ እቲ verb ing ዘለዋ ንኣብነት ምድቃስ እንታይ እዩ sleep እዩ ተወሲኽናላ ግን ing ወሲኽናላ ማለት ከምዛ ንሪኣ ዘለና sleeping ኮይና ማለት እዩ ምክንያቱ continuous ስለዘሎ እዚ continuous ከዓ ዝቅጽል እዩ ማለት ስለዚህ future perfect continuous tense ከዓ ነዚኣ ትመስል ስለዚህ እዚኣ መወዳእታ ናይ tenses ያ ማለት እዩ I hope ገለ ነገር ተማሂርና ክንከውን ማለት እዩ once again don't forget to subscribe to my channel ነዛ ቻነል ሰብስክራይብ ምግባር ኣይንሕመቕ ማለት እዩ ናብ ኩሉ ሰብ ክበጽሕ ከዓ ሼር ክትገብርዋ ብትሕትና ይሓትት thank you for watching and see you in my next video